سينما سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نغسل النهار سينما سمرة سسنا ونعكم كبرات خطاتلتي نايزا channel نلومي استدالو وزيناتا سبورت حزنا قريبنا لنا أقدمنا جن الشير لايك سابسكرايب بمقبار كتتحبابرونا بخبر نعدم هاجراويت غانتا كعس اغري دق انستيو ايرترا اب لعلي ناي جيبوتي مزنا ادناق عوت تغاناص فام هاجراويت غانتا كعس اغري دق انستيو ايرترا تحت 10 عمت نمصاري وانጫ عالم ب18 نحس اب اديس ابابا اب زكايدوتو ناي كالأ اغري غطم اب لعلي ناي جيبوتي مزنا اداغماي عوتا مزغيبالا هاجراويت غانتا كعس اغري دق انستيو ايرترا تحت 10 عمت اب زناي كالأ ابره صوتا اب لعلي جيبوتي 3 باديا تعويتا زلام اتن شوتات امبل 47 بمسغانا محري كم اونا مبل 7386 دقايق بديانا استيفانوس تمزغبا مخانن تحبيروم هاجراويت غانتا كعس اغري دق انستيو ايرترا تحت 10 عمت زحلف سنبت اب زكايدوتو ناي قدامي اغري غطمون اب لعلي ناي جيبوتي مزنا اسلسته بحده تعويتا منبارا زذكريوم بزخا از هاجراويت غانتا بدمر 6 بحده بزخونه وصي تعويتا ناب زقصل غطمات محلافا ارغاغيص علام از خمزيلون كله تمالي اب كينيا اب استخايد هاغراوي وددرات اتلتيكس تحت 10 عمت ايرتراوي اتليت هابتوم سامويل امناي 3000 متر تقداديمو سالساي بموصا تشلامي نحس ميداليا كوينو لوم اب تمساسال رحقت تودادر اتليت محاري مبرهتو دما رابع درجه حيزو وددرو كم زفصمه تفليطو دهاي ايرتراوان تقدادمتي بشكلتان اتلتيكسن مسكله بروتيم ديل كونا يوسي ايز صاوز زلو ايرتراوي تقدادماي بشكلتا بينيام غرماي ابتلومي 20 حاسه اب بلجيوم زكايد بغروتي برايس ميرسل كينز صوعني حدا معتو وددر كلاسيك مسغانتو بمخان كودادر مخانو تحبيرو لهم اتو وددر كابز وين في جيم تبغيسو اب كورتاكس زازم 196.3 كيلومتر رحقات شفن كوينو لو معامت نبل 77 غزي يو زكايد زلوم ابتو وددر كاب غزينا بغزي بقعتنا دلبه زمص زلو ود 10 عمت بينيام غرماي زنا ادعوت كمزغب تصبيت يغبر ادالوت مدب سبورت سينما سمره دماني بينيام صبو ناي وددر غزي كخونلو سناي منيوتوم يغلصلو إذا كم زيلون كله بعصر شعتنا حسة أبتور ديلافيني راب استخايد قدم بشكلتا مسكلب كوبيكاز أو تقدر هينوك مل برهان 10 درجة حيزو ودور كم زازمة تفلت هينوك مل برهان أمني حفشة ودمر جزء بزنا حجوز التحجيزو كاب 30 شعتنا ب20 درجة كديبن كله كم نمجمرة ودور برولو كرونومتر كأسئلة نزنا براحة مش مدرخات حيال كالسي بمكياد كاب 81 درجة بسلست 43 دقائق كاب قدام يتفنتيتو ناب 29 درجة كديب كيلو لوم ابزي كاب تشامباغنول تبغيسو اب سيفت مونسيل بقصبتا وددر استزازم ناي 111 كيلومتر وددر نرويجاوያን احوات اندريس هالان جونسون توبيا هالان جونسون قدامين كالعين كوينوم تعاويتهم اللوم انجليزاوي توماس جوليج دما سالساي درجة حيزونو وددر تعاويتو لوم اب كال وددر اب اتلتيك الشامبيون عالم تحت 10 عمت ناي 500 متر غويا استودادر عبد الرزاق سليمان نامناي فصامه وددر حالفو كم زلو تفليطم اب كاليت غجلس تودادر داويت سعرغن محلف وصيت كم زي مزغب اتحبريتا وسيخ افليطم ادالوت مدب سبورت سينما سمرن نخلم اب عالماوي مدرخ نزودادرو زلو تقدادمت بشكلتان اتلتيكسن اب قصال زياده عوت كغوناصفو مورالو من سناي منيوتو من يغرصلم مورينو اب قداماي غطمو عوت تغاناصيفو كاب كلب توتنهام دحري مبرارو مس كلب روما كتيمو زركب بورتغالياوي هوزي مورينو كم حدش اسلطاني روما كوينو انصار تركاويت كلب ترازبونسبر اب زسالاسلو غطم عوت كم تغاناصفه تفليطو مورينو روما بمنجد لورينزو بيلغرينين إلدورش موردوفن بزمزغبت تنكل تشوتاتيا او وددر يوروبا كونفرنس ليغ ناي كليت بحد عوتا مزغيبا زلام اب تغطم تصاوت مورينو عوت كم زغاناصفو رغصقاتنا نبره تصاوت كلب ترابونسبور ان حيلو بمخادومن هنريك مكتاريان ام بال25 دقناي تصوتا مسروما معر تقبر شوتو بمزغابون غنا شقلوت تنصقطنين صبارو منبارو تغليصوم انت خون روما مريحنه تتحزوم كاليت شوتو بمدغامم تسفوم تحديثو ان عبل اليوم مصيوم ندرجا كلب روما بكل مداين معباي اب حيال صعري زركب مورينو ابزن روما مريحه اكايدو زلخ فلا مغطمي عوت مسنا ديناي بحقي تحغيسلخوم اب قصالون
ተመሳሳሊ ዓወት ብምጉንጻፍ ኣበርቲዕና ክንሰርሕና ክብል ስምዒቱ ገሊጹ ሞሪኖ ምስ ቱርካዊት ክለብ ትራቦንስፖር ዘካየዶ ካልኣይ እብረ ግጥም ኤውሮፓ ኮንፈረንስ ሊግ ዝመጽእ ሐሙስ ኣብ ሜዳ ስታዲዮ ኦሎምፒኮ ክካየድ ምዃኑ ይፍለጥ ተወሰኽቲ ዜናታት ፌደሬሽን ማሕበራት ኩዕሶ እግሪ ኤውሮፓ ማለት ዩኤፋ ናይ ዓመት ስፖርት 2021 ዝበለጸ ተጻዋታይ ንዝብል ሽልማት ዝበቕዑ ተጻወትቲ ከም ዝሓጸየ ኣፍሊጡ ዩኤፋ ኣብ ዘርግሖ ሓበሬታ ኬቨን ደ ብሩይነ ካብ ሲቲ ጆርጂኒዮ ንጎሎ ካንተን ድማ ካብ ቸልሲ ነቲ ሽልማት ተሓጺዮም ከም ዘለዉ ኣመልኪቱ ካብ ኣሰልጠንቲ ድማ ኣሰልጣኒ ሲቲ ፔፕ ጓርዲዮላን ኣሰልጣኒ ቸልሲ ቶማስ ቱኸልን ተሓጺዮም ከም ዘለዉ ገሊጹ ብሙሉኦም ሕጽያት ተጻወትን ኣሰልጠንትን ካብ እንግሊዛውያን ክለባት ዝኾኑሉ ምኽንያት ክልቲአን ክለባት ኣብ ዓመት ስፖርት 2021 ብደረጃ ዘውዲ ፕሪምየር ሊግ ሻምፒዮንስ ሊግን ስለ ዝደፋዩ ናይዚ ዓመት ሽልማት ዝበለጸ ተጻዋታይ ዝመጽእ 26 ነሓሰ እዩ ኣብ ከተማ ኢስታንቡል ቱርኪ ክዕደል አርሰናል ነቲ ዝሓለፈ ዓመት ስፖርት ብልቃሕ ዘጻወተቶ ኣከፋፋሊ ሪያል ማድሪድ ማርቲን ኦዴጋርድ ብ30 ሚልዮን ፓውንድ ከም ዘፈረሞቶ ሓቢራ አርሰናል ነዝወድዕ 22 ዓመት ተፈርሞ ዘላ ዝሓለፈ ዓመት ስፖርት ኣብ 20 ግጥማት ተሰሊፉ ንልብታ ጋንታ ዘረስርስ ብቕዓት ድሕሪ ምንጽብራቕ እዩ ድሮ ናብ ስቴዲየም ኤሚሬትስ ተመሊሱ ዘሎ ኦዴጋርድ ቁጥር 8 ማልያ ለቢሱ ንብርክት ዝበለ ዓመታት ምስታ ጋንታ ክጻወት እዩ ኮይኑ ግና ኣብ ስምምዕ ሓደ ዝተጻፈፈ ነገራት ስለ ዘሎ አርሰናል ዝመጽእ ሰንበት አንጻር ቸልሲ ኣብ እተካይዶ ግጥም ፕሪምየር ሊግ ንኦዴጋርድ ከተሰልፎ ከም ዘይፍቀደላ ይሕበራሎ ኣከፋፋሊ ማንቸስተር ሲቲ በርናንዶ ሲልቫ ናብ ቶተንሃም ክሰጋገር ከም ዘይደለ ኣፍሊጡ ንሱ ነዘፍልጥ ዘሎ ሲቲ ንሃሪ ኬን ምፍራም ክትብል ነቲ ወዲ 27 ዓመት ፖርቱጋላዊ ንቶተንሃም ክትህባ ድሌት ከም ዘለዋ ድሕሪ ምእንፋታዩ ኮይኑ ግና ሲልቫ ኣብ ዝሃቦ ሓበሬታ ኣካል ናይቲ ሲቲ ንሃሪ ኬን ምውናን ክትብል ምስ ቶተንሃም እትገብሮ ውዕል ክኸውን ድሌት ከም ዘይብሉ ኣነጺሩሎም ንሱ ኣብ ክንዲ ናብ ቶተንሃም ናብ ላሊጋ እስጳኛ ክሰጋገር ከም ዝደልውን ብመንገዲ ወኪሉ ጆርጅ ሜንዴዝ ኣቢሉ ኣፍሊጡሎም ባርሳን አትሌቲኮ ማድሪድን ድማ ኣብ ልዕሊኡ ተገዳስነት ኣሕዲረን ኣለዋ ሊቨርፑል ኮኸባት ቀዓያ መሐመድ ሳላሕ ዝለዓለ መጠነ መሃያ ዝኽፈለሉ መንገዲ ኣልዒላ ምስ ተጻዋታይ ዝርርብ ተካይድ ከም ዘላ ተሓቢሩ ሳላሕ ኣብታ ክለብ ዝለዓለ ደሞዝ ዝኽፈል ተጻዋታይ ክኸውን ኣለዎ ዝብል መርገፂ ሒዙ ዘሎ የርገን ክሎፕ እቲ ምስራቅ ቀዓይ ተወሳኺ ናይ 4 ዓመታት ውዕል ክኽትም ድሌት ከም ዘለዎ ሓቢሩሎም ሊቨርፑል ንደሞዝ ሳላሕ ክብከተብሎ ዝዓለመ ዝርርብ ተካይድ ዘላ ንውዕል ቫን ዳይክ አሊሰን ቤከርን ትሬንት አሌክሳንደር አርኖልድን ድሕሪ ምሕዳሰያ ጂዜ ሊንጋርድ ማንቸስተር ዩናይትድ ኣብ እተካይዶ ግጥማት ኩሉ ግዜ ናይ ምስላፍ ዕድሉ ውሑስ ምዃኑ ኣሰልጣኒ ሶልሻየር ከረጋግጸሉ እንተዘይክኢሉ ነታ ጋንታ ኣብ ስክረምቲ ዝኽገድፋ ድሉ ከም ዘሎ ኣጠንቂቑ ሊንጋርድ ምስ ሃገራዊት ጋንታ እንግሊዝ ብምዃና ዋንጫ ዓለም 2022 ብቕዓቱ ከመስግር እጅጉ ሰብሲቡ ኣብ ዘለወሉ እዋን እዩ ነታ ጋንታ ክገድፋ ተዳልዩ ምህላው ዝሕብር ዘሎ በዚ ድማ እታ ብብቕዓቱ ኣመና ዝተመሰጠትን ከተፈርሞ ላዕሊ ታሕትን ክትብል ጸንሕትን ዌስትሃም መርሓባ ኢላ ክትቅበሎ ከም እትኽእል ይግለጽ ኣሎ ዋንጫ ዓለም ኣብ ነፍስ ወከፍ 2 ዓመታት ክካየድ ጻውዒት ቀሪቡ ኣብ ነፍስ ወከፍ 4 ዓመት ዝካየድ ግጥማት ዋንጫ ዓለም ብሰሓብነቱን መቐረቱን ኣብ ቅድሚት ካብ ዝስርዑ ግጥማት ኩዕሶ እግሪ ምዃኑ ፍሉጥ እዩ ይኹን እምበር ኣብዚ ግዜ ዝግጥም ዋንጫ ዓለም ኣብ ክንዲ ኣብ ነፍስ ወከፍ 4 ዓመት ኣብ ነፍስ ወከፍ 2 ዓመት ክካየድ ዝብል ሓሳባት እናዘያደዩ ዝመጽእ ዘሎ ናይ ቅድም ተጻዋታይ ክለባት ሊቨርፑልን ዌስትሃምን ዝነበረ ኣርጀንቲናዊ ያቬር ማሼራኖ ሓደ ካብቶም ጸወታ ዋንጫ ዓለም ኣብ 2 ዓመት ክካየድ ኣለዎ ዝብሉ ዘሎ ህውባትን ጸለውትን ሰባት እዩ ንሱ ኣብ ዝሃቦ ሓበሬታ እቲ ሓሳብ ጽቡቕ ምዃኑ መርሚሩ ከም ዝተረድኦ ብምግላጽ ንዝያዳ መረዳእታውን ብዛዕባ እቲ ጉዳይ ምስ ናይ ቅድም ኣሰልጣኒ ኣርሰናል ዝነበረ ቬንገር ተዘራሪቡሉን ተሰማሚዑ ከም ዘሎን ገሊጹ ፈረንሳዊ ኣርሰን ቬንገር እውን ዋንጫ ዓለም ኣብ ነፍሲ ወከፍ 2 ዓመት ክካየድ ኣለዎ ኢሎም ካብ ዝምግቱ ዘለዉ ሓደ እዩ ያቬር ማሼራኖ ኣብዚ መደምደምታ ክበጽሕ ዝኽኣለ ምስቲ ኣብ ኩዕሶ እግሪ ጽቡቕ ባህሪ ኣለዎን በዓራእዩን ኢሉ ዝገልጾ ቬንገር ድሕሪ ዘካየዶ ዝርርብ ከም ዝኾነ ኣረዲኡ ምስ ቬንገር ተዘራሪበ ጸወታ ኩዕሶ እግሪ ከዓብን ክሒልን ተኾይኑ ድማ ግጥማት ዋንጫ ዓለም ናብ 2 ዓመት ክወርዱ ዘለዎ ምስ ኣርሰን ቬንገር እውን ኣብዚ መረዳእታ ኢና በፂሕና ዘለና ክብል ገሊጹ እዚ ይኹን እምበር ማሕበር ኩዕሶ እግሪ ዓለም ማለት ፊፋ እቲ ናይ ምቕያር ጠለባት ብብዙሓት ወገናት ማሕበራት ኩዕሶ እግሪን ዝድገፍ ዘሎ ምዃኑ እኳ ተገለጸ ፕረዚደንት ፊፋ ጂያኒ ኢንፋንቲኖ ግን ነቲ ሓሳባት ከም ዘይተቐበሎ እዩ ዝሕበር ዘሎ
አርሰናል አቡሜያንግን ላካዜትን በኮሮና ቫይረስ ተለኺፎም ማከም ዘለው አፍሊጣም ናይ ክንፍ ተጻዋታይ ዊሊያንን ሓላው ልዳት አሌክን ውን በት ቫይረስ ተለኺፎም ምህላዎም ገሊጻም አርሰናል ዝሓለፈ ዓርቢ አንጻር ብሬንትፎርድ ኣብ ዘካይደቶ ክልተ ባዶ ተሰዓረቱሉ ግጥም ነዞም ክልተ ወሰንቲ አጥቃዕት ከተሰልፎም ዘይከኣለቱሉ ምክንያቱ ንሱ ምዃኑ ወሲኻ ሓቢራም እዞም ተጻወቲ ኣብ ዝመጽእ ሰንበት ኣብ ሜዳ ኤሚሬትስ አንጻር ቸልሲ ኣብ ዝህሉ ግጥም ፕሪሚየር ሊግ ናይ ምስላፍ ተኽእሎኦም ውን ገና ኣብ ምልክት ሕቶ ይኣትዩ ዘሎም እዞም ተጻወቲ ካብቲ ቫይረስ ሓውዮም ኣብቲ ግጥም ከርክቡ እንተዘይክኢሎም ቸልሲ ንኣርሰናል ሃደሽደሽ ኣቢላ ጉድ ክትገብራ ምዃና ገለ ተንተንቲ ስፖርት ግምታቶም ይህብለው ተጻወቲ ክለባት ፕሪሚየር ሊግ ሰሙናዊ ክልተ ግዜኦም ናይ ኮቪድ-19 መርመራ ክገብሩ ዝግደዱ ዘለው በዚ ድማ ብዙሓት ተጻወቲ ኣብ ምውት ግዜ ናይ ጸወታ ኮሮና ኣለኩም ተባሂሎም ካብ ጸወታ ክእገዱ ይረኣዩ ከም ዘለው ጸብጻባት የመልክቱ ሳልሳይ ዝበለጸ ተጻዋታይ ባይታ ቴኒስ ዓለምና ዝኾነ ግሪኻዊ ስቴፋኖስ ቲቲስፓስ ትሕቲ 25 ዓመት ዝዕድሚኦም ሰባት ብኮቪድ-19 ክልኮፉ ጽቡቕ ነገር እዩ ብምባል ንዝተቐረበሉ ክታብ ድሕሪ ምሕሳሙ ካብ መንግስቲ ሃገር ተሪር ኮኔኔ ወሪድዎም እቲ ወዲ 23 ዓመት ተጻዋታይ ክታብ ጸረ ኮቪድ ክሳዕ ሞት ዘኸትል ብዙሕ ጎድናዊ ሳዕቤናት ኣለዎ ኢሉ ስለዝኣምን እዩ ነቲ ክታብ ተሓሲሙ በዚ ምኽንያት ድማ ነቶም ትሕቲ 25 ዓመት ዝዕድሚኦም ዜጋታት ከይትኽተቡ ዝብል ቁልዕ መልእኽቲ ኣመሓላሊፉሎም ኮይኑ ግና ወሃብ ቃል መንግስት ግሪክ ኣብ ዝሃቦ መግለጺ ስቴፋኖስ ንክታብ ጸረ ኮቪድ-19 ኣመልኪቱ ርእይቶ ክህብ ዘኽእሎ ፍልጠት ኮነ ሞራል ከም ዘይብሉ ብምልካት ነቲ ዝሃቦ ርእይቶ ብትሪ ኮኒንዎ ነጺግዎን ኣሎም ኣብኡ ነቲ ኣትሌት ውን ወደይ ዝበሎ ሓቂ እዩ ኩሎም ስፖርታውያን ክታበት ምውሳድ ኣየድልዮም እዩ ክብል ንወዱ ብምድጋፉ ግዳይ ንቐፌታን ውርደትን ኮይኑ ከም ዘሎ እቲ ሓበሬታ ኣመልኪቱ ግሪክ ኣብዚ እዋን ንልዕሊ ፍርቂ ካብ ህዝባ ጸረ ኮቪድ-19 ክታበት ከቲባ ከም ዘላ ጸብጻባት የረድኡ ዝተፈተኹም ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝፈጺምና ኣለና ስለምክትታልኩም እናኣመስገንና ክንፋነወኩም